Next story takes us to the Horn of Africa, where tensions are escalating between two neighbors, Ethiopia and Eritrea. These countries share a long and troubled history, and as we speak, they're trading charges on troop movement, on supporting armed groups, and on escalating tensions along their border. The last time these two neighbors went to war, tens of thousands of people were killed, and the entire region was destabilized. That rhetoric is hardening again. So is another war brewing? أبزيا أجي تزينا ريوا إذا زينا زيا بلتقنا يخون إمارات نزي نابير تراغسو دبدابز غبرون جلن بلتقنا كم ناترديت نت مينستريم ميديا ويو نت زينا تاتنا معكنا زينا علم صعيباتها إذا بس حب زيادة ما أتأجندا فولس فلاجي يس كوينات كجبر دلوا عبينا مسير ترى أتعلى ما جن بتخكل انتايو معرتين أبزز جبر زلوا إمارات أبزوان زين تاي كالكوليشن ناتا مجمعات يدلي أبي بعلوز جبر نجار كم زي الفلوتيو إمارات كالكوليشن ناتا عندتي كشف أنا لا تدلي زين برد زو كويناتنا إيرترانا إثيوبيا أنت فاهلو برجس إيرترا سلوز خونات محبر سبع عالم بزوح كزارة بايكونن إثيوبيا عباي هجر يا مهات غسد ما سراويتنا إيرترا بوش إثيوبيا تشيلو كاب مريتا كوتس كم زلون لو نتا خبر كم زلون يا إثيوبيا تحت زلا سلوز تزاربا أبت مينستريم ميديا خمس خلو قرك بلوم يخليو الزربا زيد ما نتك حبوا وزفتنو ني دعم سريع نمتحان كجبر زخل زنا بري well unfortunately كم تنسومز دلي ودي كونه نجارات كوتس جميرو لو بخل من قدي كل التسلسل قدامي نجار أبي أحمد وش تأو كيناتاتو شفينو بنا إيرتراك شفافنا لوز حسب زنا بري مچم إنت وش تأو كيناتاتو يشفان يلا alleges federal forces advancing in Tigray, warns of renewed conflict. The Tigray People's Liberation Front has accused Ethiopian federal forces of advancing in parts of Tigray, warning the situation could trigger renewed armed conflict and undermine the November 2022 Pretoria peace agreement. In a statement issued yesterday, the TPLF alleged that federal forces have opened fire on military units and civilians in recent days, actions it says violate the peace deal. The party also claimed that federal كم تري وزلهم هو حد ما بتدقاقامي نتا أبي أحمد نتوشت أو كينات ناتو كحابو يزدلي نتوشت أو كينات ناتو أبا محراز قبر زلو نزا فيديو نا قبر كخلو غطرة هجيس أبس أبزر يزلهم هاد أربعة دي ولا كون العالي نايدرو مدكاتي أبدبر تابور زبهال كل لمحرا أقاتي مخمزلون فانو تفل عليه حتى تغوصاصير خمزلون وتكون تات نبا حكي كبيت كويناتي كهد كمزلون بلتقنا جن نزوشت أو كينات كحب علي زدلي that's why إني إيرترا كل جزء حنسابنا بحرادو حنسابنا مريتادو حنساب أتياتندو حنساب كم زجيران اعتقال زبل كسي كل جزء نتوكينات international appeal كله بعالم درجة كرّاقله نعباي هجر إثيوبيا 100 مليون زلوا هزبي كم يجيرو حدا نشتي هجر كم يجيرو يربش على سبتايلول بلو عندهم قال ملك كبلهم كم عينات مناوراتات نكرهبو زجبرو زلويو كل زد ما نساتهم سير ترايم نخوينا ز حسب زلون بر أوشتهم دحانيهم زلوا يمعبلوا كويم زلوا زبل سيلك فتريز دل زلوا أمن ريز لناجن هو حد بتتجاجمي بتزلوا channel سناجبره نخوينات عبي يدالو كم زلوا تبلتقنا زد ما عبي علم أغالبوك بكم زلوا سلزي علم كم أبت رأي كونتن أبن بعلو كم تنسو زحسبون كتالو زحسبن علم بوت حسب يزمسلو محبر سب علم جن اتحدقا أبي كم زلوا تفي ويلن UN درو حيال متقاطع يبلو. The situation in Tigray in Ethiopia. So over to you. Thanks, Rolando. Good morning, everyone. You should have received the press release from our office on the situation in Tigray in Ethiopia. The UN High Commissioner for Human Rights, Volker Turk, calls on all parties to take urgent steps towards de-escalation amid the precarious situation in the Tigray region of a deepening human rights crisis in the north of the country. The situation remains highly volatile, and we fear that it will deteriorate, worsening the region's already precarious human rights and humanitarian situation. There must be concerted and sustained efforts by all parties with كم تري وزل لهم كنتات ناي تجراي أبقى لحتناتو ماتيو كم زلون إزقو داي زدما بستخال من قدي أتكونتات كم جزينا بجزي نا رسنن نتبلاشوني خيس لزلو بخلهم وجنات تنكعق خجبر كم زلو هاو إذا بخمي يزك فتسم مغنياتو نساتهم زبلو زلو بخلتي وجنات تنكعق فتسم كم زلو ما تنكعقتها يبلو بلتقنا جن عبي وتهدروا عقبناتو نبت جراي قص اللي يخلو سلزي بخمي من قدك الرجاجات يخلزي I don't know مهنياتو جد فوت هدروا عقبناتو نبت جراي قصو يسدد كم زلو زقلت فيديوهات ببزحي وتصارلو أتوي وتسيت نافع زدري وزلهم زين أوتوبسات سرعين زلوا وتهدراتنا بلتقنا عينا سمين زخلا زلوين نبت جراي سقع زلوين سلزي بلتقنا
ወዲዩ ሎጂስቲካዊ እንቅስቃሴት ይገብራሉ ጥንቃቄ ገበር ይብሉ አለው ኣብ ትግራይ ህወሓት ድማ ይመፀንሎ ይፅጋዕንሎ ኩናት ዝመፅ ዘሎ እዚ ድማ ካል ነገር ኣይኮነ ይብላሎ ስለዚ እዚ ነገር እዚ ብኸመይ ክንበብዩ እንታይ ካውና ሞዳታ nobody knows ግን ማሕበረሰብ ዓለም ከምቲ ዝድለ ቆላሕታ ሂብዎ የለን ስለምንታይ ዓለም ኣብ ካሊእ ኩነታት ስለ ዘላ ንዓለም ብዙሕ ዘገድሳ ነገራት የለን ኣብ ዝዋን እዚ እቲ UN ዝበሃል ባዕሉ ሕፅረታት ናይ ባጀትን ናይ ካልእ ኣጋጢሞ ኣብ ፀገማት ኣለዎ ካልእ ናይ ጋዛ ኩነታት ኣሎ ናይ ሱዳን ኩነታት ኣሎ ናይ ሊብያ ኩነታት ኣሎ ናይ ሱርያ ኩነታት so many crisis ዳርጋ ኣቓልቦ ናይ ዓለምና ኣብዚ ክመፅእ ሽግር ኮይኑ ኣሎ ስለዚ ብልፅግና እታ ምስ ኤርትራ ኩናት ትብል ዘላ ነዚ ኩላ ውሽጢ ዓዱ ዝገብሮ ዘሎ ኩነታት መሕቢ ክትኮኖ ስለ ዝደሊ ብትክክል ነቲ ሜይንስትሪም ሚድያ ከመይ ጌርካ መፃወድያ ፈንጂ ትተኽለሉ ቤላ ጌርካ ኣብቲ ናትካ ጓይላ ተፃውቶ ይፈልጥዎ እዮም ሰብ ሓንቲ ናይ ሓሶት ሌተር ድዮም ዝሰዱ ወላ ዘይትኸውን ሌተር ፅሒፎም ነቲ ሜይንስትሪም ሚድያ ኢንጌጅ ገብርዎ ዝሕዝን ክፋል ድማ ዝበዝሐ ሰብ ንዑ ይዝኣምን ስለዚ እዚ ናይ UN መጠንቀቕታ ክትሪኦ ከለኻ ውሽጣዊ ኩነታት ናይ ኢትዮጵያ እምበር ናይ ኤርትራ እውን ዝጠቅስ የለን international community to de-escalate tensions before it's too late. Political dialogue and confidence-building measures are urgently needed, not renewed resort to armed conflict. Clashes between the Ethiopian National Defense Forces and the regional Tigray security forces intensified on the 26th of January, particularly in the areas of Selemti and Leilai Selemti in the region's northwest, close to the Amhara border. The TSF withdrew from the Selemti area on the 1st of February. Drones, artillery, and other powerful weapons were used by both sides. Several arrests and detentions by both the ስለዚ እቲ ኩናት ብዝሰፍሐ መልክዕ ኣጋጢሙ ከም ዝነበረ እውን ኣብቲ ጠለምቲ ዝበሃል ቦታ ዘጋጠመ ኩነታት እዮም ዝጠቕሱ ዘለዉ እዚ ድማ ኣገይን እዚ ኩነታት እዚ ኩናት ነይሩ እዩ ሕጂ ቁርብ ሂዲ ኢሉ ስለ ዘሎ እምበር ሕጂ ድማ ብልፅግና ብብዝሒ ሰራዊት ይእቱ ስለ ዘሎ እቲ ኩነታት ናብ ዝገደደ ሽግር ክሰግር ከም ዝኽእል ኢና ንርኢ ዘለና ናው if you go back to ኣብቲ ናይ ኤርትራ ጉዳይ ዝበሃል ዘሎ they always have this historical context ኣብ መንጎ ኤርትራን ኢትዮጵያን ዝነበረ ታሪክ ናይ ኩናት ናይ ገለመለ ንዑ ጥራይ ክደግሙ ዝመርፁ እቲ ሕቶ ድማ ንዑ ንክገብሩሎም ስለ ዝደልይዎ እዮም ነዚ ኣጀንዳ ዘምፅዎ ዘለዉ እቶም ብልፅግና ከመይ ጌርካ ኣጀንዳ ነቲ ምዕራባዊ ሚድያ ወይ እውን ነቲ ሚድያ ናይ ዓለም ይህብዎ እቲ ሚድያ ድማ they just fall for it ኩሉ ግዜ ነቲ ዝተቐረበሎም ሓበሬታ ብዛዕባ ሃገራትካ ስለ ዝኾነ ጥንቃቐ ክገብሩሎም ነቲ ዝተውሃቦም ሓበሬታ ጥራዮም ክዛረቡ ዝደልዩ ስለዚ ብልፅግና ድማ ብዙሕ ዶኩመንታትን ደብዳቤታትን ስለ ዝፅሕፍ ነቲ ኒውስ ስትሪም ናቶም ፅቡቅ ገይሩ እዩ ኢንጌጅ ዝገብሮ ኤርትራ ድማ ስለ ዝመለሰት ናይ ኤርትራ መልሲ ድማ ፅቡቅ ገይሮም ኣምፅኦም ኣብዚ ኣትሊስት እቲ መልሲ ናይ ኤርትራ እንተሎ ብከምዚ መንገዲ ከዓ ኤርትራ ረፕረዘንት ትኸውን this is why መንግስቲ ኤርትራ ክምልስ ኣለዎ ኩሉ ግዜ ኢልና ንሓትት መንግስቲ ኤርትራ እውን ይምልስ እዩ ኣብዚ እዋን እዚ እንተደይ መሊስካ እቲ ናይ ብልፅግና ዜና ጥራይ ዜና ኮይኑ ዝሓልፍ ንሕና ተሓቂ ንፈልጦ ክንብል ንኽእል ኢና ዓለም ግን ክትፈልጦ ብፍፅም ኣይትኽእልና ኣይትግደስን እያ እውን ተራ ሰብካ ተራ ኣለዎ እቶም ፖለቲከኛታት ድማ ከምዚ ግዜ ፍልጠት ዘለዎም ወይ ግዜ ዘሎ የብሎም ነታ ኣብ ቅድሚኦም ዝረኣይዎ ንሓጥራ ኣንቢቦም እዮም ዝኸዱ ስለዚ እቶም ንሪኦም ዘለና ፖለቲከኛታት እዮም ሓደ ፖለቲከኛ ብ78 ሃገራት ክግደስ ኣይክእልኒ so they just ኣብ ቅድሚኦም ብዝፀንሖም እዮም ዝኸዱ ስለዚ ኣብ ቅድሚኦም ከም ፀንሕቲ ሓበሬታ ክንገብር ኣለና ናው ብልፅግና ዘይደልያ ዝነበረት ዜና ግን ኣብቲ ሜይንስትሪም መፅያ ኣላ እዚያ ያሳኻ a secret camp to train thousands of fighters for the Rapid Support Forces paramilitary group in neighbouring country Sudan. The camp constitutes the first direct evidence of Ethiopia's involvement in Sudan's civil war, marking a potentially dangerous development that provides the RSF a substantial supply of fresh soldiers as fighting escalates in Sudan's south. According to كم تريوا زلهم زينا زيك حبا يدليوا نيرهم unfortunately بإنجليش كنا بعربي تلفون على هذه الخارطة الإثيوبية إلى أن النشاط بدأ في منتصف أبريل وتزايد في أكتوبر في هذا المعسكر الذي يقع في منطقة بني شنقول قمز الثانية أو نائية منطقة أحراش بمنطقة تسمى كم تريوا زلهم قبت أو عندما مفتتهم رقيبهم بل قبل وعلى لو زازينا زيا أزيا قداسيتها بخوميا ندما قال كابتم عندي بوشكن قبر زلنا نت بزيا يزبلكم سلامتاي زيا جندا زيا ني بزحات محبر سب عالم نعبي بلا غيرهم كلا ددو كتقبر تقل انكون أقداسيتن زينا يا زيا سلازي نزا قداي زيا آترينا نبرت انان كن حزالنا كن دفع كنلالنا كننك أساقسا كنلالنا زبلنا زلو نسيو كلا يكونن سلامتاي
إذا زينا زيا حنت كابتي جبت أويان مجمريا إذا بين شانقول زبال زلو تجارد ديجاونا ويزلو لازم تديجان بعلو أملك حتى كأتخلي ويون تارجتنا إعلامنا وتدراوي إعلام كون خلي كالاي إذا قد هاي زيان بزحت هجرات كتا كستخليها كمر آياناتو بزحت هجرات إدم دمتهم كسمع جميرة مالو أمريكا معرابو دوباتا بكل بنشانغول غومز حدا مستراو مسلت أنا ماكل دعما سريع كم زهانتت رويترز زكايدو مرمرا أقالعو إذا معسكر أبا قربت حجر السودان زواقع زلو وتهدراو جل دعما سريع أشعت واقعت وتهدرات زسلت أنا لو مخانو بإمارات كم زمولن تبت رويترز هرقا جيتو زرماتي أب علم أبزواني كايد كاب زلو قتلتي جتات زهونا كنات حد السودان كاب أفريقان ماكلاي مبرا أنزوا وحيلتاتي تمد كمزلو زرقي معبالتات مخانو تحبريتها يملكت نمخانو زحدقنيا معبالة انتاي زرقيو أبا زبل نتان الدبساي نتنتاني بوليتيكان غازيت انيان محمود أبو بكر أزراري باتولا زي لوم زوت أتصاب تفاح زبالة أبصابيو بتفلالي سئلتات فيديوتات ناي ساتلايت تسندي أجد سنتو نتقن حديث أنا حي أراتن سراء إثيوبيا أب كوينات ناي سودان زبل بزح كستات أني حيو قابل من ناي سودان أتليس لومي يتقدماي بمافجة قريب له مالتي ስለዚህ እዚ ከምፅኦ ዝኽእል ነቲ ቅድሚ ሕጂ ዝቐርብ ዝነበረ ክስታት ብመጀመርያ ደረጃ ንዕኡ ሓቃውነት ዝህብ እዩ ንሱዳን እውን ኣገዳሲ ፕሩፍ ኮይኑ ይረኣየኒ ብፍላይ ብናይ ሮይተርስ ገለልተኛ ዝኾነ ናይ ዜና ማዕከን ስለዝወፀ ማለት እዩ ንሱዳን ሓደ ዓብዪ ፕሩፍ እዩ ኣብቲ ብፍላይ ቅድሚ ሕጂ ኣብ ዝተፈላለየ ግዜ ናብ ባይቶት ተታኹን ናብ ሓድነት ኣፍሪቃ ናብ ካልእን ክተብፅሖም ዝፀንሐት ክስታት ናታ ኣገዳሲ ዝበሃል ቅጥዒ ኢንተርነት ረኺቡሎ ማለት እዩ ብዞባዊ ኣረኣያ ክንሪኦ ከለና እቲ ሪፖርት ከም ዝብሎ ንባዕሉ ኢትዮጵያ ኣብዚ ልከ ከምዚ ናይ ትራንዚት ስራሕ እያ ትሰርሕ ዘላ ወይ ናይ ግዳም ኣጀንዳታት ከም ተተግብር ዘላ እዩ ዝዛረብ ስለዚ እቲ ሕጂ ዘሎ ኩነታት ናይ ቀርኒ ኣፍሪቃ ጥራይ ዘይኮነ ናይ ሚድል ኢስት ውን ሓዊስካ ኣብዘን ዝሓለፋ ኣዋርሕ ዝፀንሐ ምፍጣጥ ናይ ስዑድያን ናይ ኢማራትን ውን ኣብ ግምት እቲኻ እዚ ጉዳይ እዚ ዓብዪ ናይ ከባቢያዊ ንብሎ ውን ሪጂናል ኢንፍሉወንስ ክህልዎ እዩ ዝብል ግምታት እዩ ዘሎ እዚ ብመንፅር ዓለም ለኻዊ ሕጊ ከመይ ይርአ ብዓይኒ ሕጊ እንተሪእና እዩ እዚ ዘይፍቀድ ነገር እዩ ንምንታይ ኣብ ሓደ ጎረቤት ሃገር ዝግበር ውፅእ ናይ ሓደ ኣካል ደጋፊ ኮንካ ንዕኡ ድማ ነም ስልጣን ወታደራዊ ስልጠና ዝግበረሉ ቦታ መክፋት ሕጋዊ መሰረት ቅቡል ነገር ኣይኮነን ዲፕሎማሲ ቅቡል ነገር ኣይኮነን ስለዚ ብኡ መነፅር ክንሪኦ ከለና ከምዛ ትሪእዋ ዘለኹም እያ ብልፅግና ዝኣትዋ ዘሎ ጉድጓድ ዝኸዳ ዘሎ መንገዲ ካብ መዓልቲ ናብ መዓልቲ እናተበላሸወቶ ትኸይድ ዘላ እያ ወል እቲ ኩነታት ብቐሊሉ ክስገር ከም ዘይክእል እቲ ሜይንስትሪም ሚድያ ድማ ኖርማሊ ንከምዚ ኣቓልቦ ዘይህብ ዝነበረ ዓብዪ ኣቓልቦ ሂቡ ብዓበይቲ ዋላ ብኩሎም ቻነላት ተዘሪብሉ እንተዘይተባሃለ ሓያል ዝኾነ ስፖትላይት ተዋሂብዎ ኣሎ እዚ ጉዳይ እዚ ኢማራት ኣብ ስፖትላይት መፅያ ኣላ ኢትዮጵያ ብዓብዩ ኣብ ዓብዪ ሽግር በፂሓ ኣላ ሜይቢ መርኣያ ናቱ መጀመርያ ብኣሜሪካ ክንጀምር ኣሜሪካ እታ ውሳነ ክትወስድ ትኽእል ንከምዚ ዓይነት ኩነታት ክንብል ከለና and this is one of the things ብዙሕ ሰብ ዝፈርሆ ዝነበረ ኣብይ ኣሕመድ ብብዝሒ ዝፈርሆ ዝነበረ ነገር እንተሎ እዚ ጉዳይ እዚ እዩ ናብዚ ጉዳይ እዚ ብከምዚ ታርጌትድ ንኸይከውን ሰነት ፎሬን ሪሌሽንስ ኮሚቲ ቸርማን ናይቲ ሰነት ፎሬን ሪሌሽንስ እሞኻ ሪፐብሊካን እሞኻ ቀራቢኡ ነው ዶናልድ ትራምፕ እዚ ሴኔተር ጂም ሪሽ እንታይ ኢሉ ኣሎ I am concerned about the reports of a UAE linked training hub for the genocidal RSF targets in Ethiopia with possible supply routes via Somaliland. These moves would be escalatory and further reason to designate the RSF as an foreign terrorist terrorist organization, bringing consequences for this regional proxy support. This is a very strong statement. زي دحر نوح واني يقع يتمتون نتعال بالفاشر استجبره كنتاتون ملسيه بنيريو نوح وان زكاتات الوزن برخم زغنان زي عجز الرزل لدما نزي RSF زبحال ناب ناي وزاي قبر الشبراوي تكال بو ملك كروكو حمو كم وسانة وهيبو مسوز متعطن الجراتات كوردولو كم زلوا لك عجن عبزي ني UAE ني إمارات شما بمتكاسو زي حسابات حقسو
أتي ناي أمريكا فلو يلوخ زلو مساد بلوس أكم زي شجر كقاطم كله نتا إمارات هي تقصاني سلازي دعم سريع بينو كم زي قبر زلو جيري تكزارب زفتن تزجرم كنا تدماسي سلازي عبزيا بخمسة مال جدي كجلس بمخالو ميديا ناي سعودية دما كم يلن ينبد بداية زلو ميديا ناي جبسي كفيل هاو كنا بالخلينا سلازي سعودية تركون ناس قدايزي لعلي يهرموا له كابو كتيلكا تي زلو كنا تاتنبلو زلنا just give me a second أكلت سلسة شبتات كريكم هذا كابو مقصلتا نايت السودانويان حفوا كريكم يا بس قدايزي نوح زبالت تبصاب صحيفهم نيرم معناته ازي السودانويان ازي قداسي سقمتون سلو زخونه انتايلهم تزاريبو منيرم ابزي سامر ناتو كبكم السودان ميديا بتعمي نزيا قدايزي عليك سدا سريه نيره مجمريا نايزي سنتر جيم ريش chairman of the Senate Foreign Relations Committee issued a strong public warning يبلالو زي تنقطايو كمدما ني إمارات مس إمارات زتحاز كمدما بإثيوبيا كمو بسومالي لاند بزحد نجارات تقيسو to prepare fighting for Sudan سلازي نتي دعم سريع نتي نيتورك حد الشفات يرزلو كاف سومالي لاند بإثيوبيا غيرو بوني إثيوبيا مثلا تنجيركا ناب سودان زجبر زلو كينات designation push زي نعم السودانيين أقدر ستيا Rich called for the RSF to be formally designated as a terrorist organization. لذي زد عم سريع إمارات تدولين إيران منجستن كهون كما هاجر منجستن كهون أب كينيا ناي منجست قرص عقيم نيرو تفلتنا تغرق دما تدولين إيران ساتو زي ناي سنة فورين ريليشنز ما قبرش براو تكال كبال كم زلو مس قبرش براو تكال زي سرع دما نعوز متاتن قبر ملس كلوي سلازي إمارات كند من تايتنا تا دبلوماسي شجر فتير له بدهوجة مقام جلوينا نربزي. كمو he argued that such a designation is necessary to curb the group's destabilizing influence. لذي نزي دعم سريع زبال كانت فون تخينا بزي عينت قبرش براوت كالي لان تروح هنا تراي كدم سازغ المغنات موسوس تحبابر قبل إنياك خونسول زخونة. Regional security concern. The training hub is seen as a direct threat to Horn of Africa's stability. زي مثلا أنا بوتا دما نقرن سلامن رقعتنا يقرن أفريقيا ندونالد ترامب دما تقن رقعت ناتو رقعت أفكارنا أفريقيا يدلي سلام رقعتني زبل تدقق قامني نعبي أحمد كانوا جيرومين سلازي نترقع نايت زوبا زفرس يلوك هوني خليو. The warning reflects growing U.S. security scrutiny of external actors fueling Sudan's civil war. سلازي زي ما مغصل تانايت أمريكا بتدقق قامي كتزاربات سنات نايدق حيلتات نتكوينات ناي السودان يعبي ولو زبل بقط هذا ما شو ما نارق عقلة جل سنة ترس إمارات يعني عتقبر زلكم ترى يوم سلزي policy implications زنتاي كونغل if the RSF is designated a terrorist group it could reshape U.S. engagement with the Sudan and Ethiopia سلزي ندحري نزي دعم سريع زبال زلو قبر شبراوت قال إلهم designate جيروما which is قلت في القانون زغلا يكونن وهنياتو ناي إمارات لوبي ناي كالوت ناي إسرائيل سلوا كلها بقمتي تيقا بغالي لكم بس غلا يكونن جن دارجع بحفشة عبت بوليتيكا أمريكا عبت السنة عبت هاوس بزع بازي دعم سريع زقبر زلو أمريكا كتصور بزي تخل درجة بس عزله إمارات دما كتعبسوا بزي تخل درجة بس عزله سلزي نزون انتخونه مكتت عليه اليولو تبغ زخونه تنا أمريكا أبزي بس يحكم زي كتبله مخالون كم تبغ نجارن كم تبغ رقعين كالريخل سلزي بلتقنا إذا زقبرو زلو علاماتات ناتو لتخالى حيلة دما كنرينا بغت أنا أبغى ما تيزلو زي كنرينا غلينا عنجك إذن قربت اللي حجي زقاتم زلو كتب له تخلي خامنيستر قدات وصاي ناي السعودية ناب أديس أبابا أتي كم زلو يزنقر زلو مقشاناتو بزحات تفل عليه ترقم يبولو سعوديان جن ني نت بوليتيكا نايت كبابي عزب نزلنا فلوي نجارن زجرم نجارن كونه يكلني وهنياتو سعودية أبكرنا أفريقيا إذا كنا متعيت يا خمسة لان رياس لزلنا عند بتاعو نجارون كسلزي كونه لذي ناي سعودية كايدا أبز كبابينا نريال لنا لأن كانت راي نتنكل التمشارق تازلون سعودية نيرتران السودان نكلت ينزل تنكف نبيرترا ورارك جمر كم زغل زري السودان لما وشتاو كينات ناتا كقادت زغل سقم تبلت قلنا خقبرينا لنا سلزي سعودياويان زبوز لو رياكشن سكري comes in the wake of the UAE camp زي زقبر زلو مقشا بزي صفحة درجة ما كان رداكم كم فتنينا سلامتاي مجمريا زي زقبر زلو مقشا أبي منتاي كونتات كويني قبر على زبال زلو يمن
ኣብ የመን ዝነበረ ፀገም ከም ብሓድሽ መፅኡ ከም ዘሎ እዩ ዝንገር ዘሎ I'm going to give you this picture እዚኣ ፅቡቅ ጌራ ከተረዳእና ስለትኽእል እዛ ስእሊ እዚኣ መን ራእያ እቲ ኩነታት ከም ብሓድሽ ይረስን ከም ዘሎ ዘርኢ ኩነታት ኣሎ ንስ ድማ ኣብ የመን እቲ ናይ ኢማራት ሓይሊ እቲ ሳውዘርን ትራንዚሽናል ካውንስል ዝበሃል ዝነበረ STC ዝብልዎ መራሕናቱ ካብ ሃዲሙ ንሶማልያ ገይሩ ካብ ሶማልያ ሃዲሙ ናብ ኢማራት ከይዱ ትብ ኢሉ ነይሩ ኣብኡ ምክንያቱ ኢማራት ኢዳ ክትቱ ከም ዘይብላ መጠንቀቅታ ተዋሂብዋ ስለ ዝነበረ ናይ የመን ጉዳይ ሲቪላዊ መንግስቲ ተጀሚሩ ዲስካሽንስ እናገበረ ኣብ ፅቡቅ ክኸዱ ቀኒዮም ለንቀነ ኢማራት ምስ ግብፂ ምስ ተራኸቡ ምስ ግብፂ ክረዳድኡ ስለዘይከኣሉ ዝብል ዘረባ ኣሎ ኣብ መወዳእታ ስጉምቲ ናቶም ክወስዱ ንናቶም ስጉምቲ ክወስዱ ክኢሎም ምክንያቱ ዚግዛግ እዩ ዝካየድ ዘሎ ግብፂ ናብ ኢማራት ስዑድያ ናብ ኢትዮጵያ ዚግዛግ እዚ እንታይ ግን ዝብልዎ ዘለው ኣብ የመን ዝነበረ ጉዳይ ከም ብሓድሽ ግብፂ ኢማራት ከም ብሓድሽ ንኽፍንጀር ወሲና ኣላ መራሒ ናይቲ STC ዝበሃል ቅድሚ ዝተወሰነ ግዜ መግለፂ ውፅኡ መግለፂ ናቱ ድማ ቃልሲ ናይቶም ደቡባውያን ደቡብ የመን ንናፅነቱ ዝቃለስ እዩ ካብ የመን ክፍንቀል ዝደሊ እቲ ሳውዘርን ትራንዚሽናል ካውንስል ዝበሃል ቃልስና ክንቅፅል ኢና ብምባል ኣዊጅሉ ኣበይ ኮይኑ ኣብ ኣቡዳቢ ኮይኑ ኣብ ኢማራት ማለት እዩ ስለዚ ንሱ ከም ክብልን ቅድሚ ዝተወሰነ ሰዓታት ነዛ ቪድዮ ክገብር ከለኹ 2-3 መጥቃዕትታት ናይ መጥቃዕትታት ኣብ ውሽጢ የመን ኣጋጢሙ ሰባት እውን ተቐቲሎም ኣለዉ ስለዚ እቲ ከያስ ትዕግርግር ናይ የመን ተመሊሱ ኣሎ ማለት እዩ ምስ ስዑድያ ተረዳዲኣ ናይ የመን ክገድፈይ ኣይበለትን ኣብ የመን እውን እቲ ፀወታ ክቕፅል ኢላ ኣላ ኣብ ሱዳን ድማ ብኩሉ ሓይላ ክትታኮስ ምዃና ዘርኢ ምልክት ኣሎ ስለዚ በዚ መቃንሲ ክትሪኦ ከለካ እዚ ናይ ስዑድያ መራሒ ናብኡ ምእታው ዕላማ ኣሎ ነዚ ናይ ስዑድያ ሚኒስትር ጉዳያት ወፃኢ ናብ ኢትዮጵያ መጠንቀቕታ እዩ ከምዚ ፍሉይ ዲፕሎማሲ ንምትዕራ ኣይኮነን Are you serious about this እያ ክትከውን እዚኣ ጉዳይ እዚኣ ናይ ብሓቂ ዲኻ ናብዚኣ ጉዳይ እዚኣ ሓሲብካ መርሚርካ ናቲኻ ዘለኻ ኩነታት ናይ ሱዳን ንምብልሻው ናይ ኢማራት ፈረስ ኮይንካ መሰልጠኒ ብኣከል ክትፈጥር ትደሊ ኣለኻ ናብ ኤርትራ ወራር ክትገብር ትደሊ ኣለኻ ምክንያቱ እዛ ናይ ኤርትራ እንታይ ኢሎም ስዑድያውያን ይገልፅዋ ኣለዉ ረእዩ ብናቶም ቋንቋ እየ ዝብለኩም ዘለኹ ቤንዛይድ ናይ መወዳእታ ቀላዕ ክገብር ጀሚሩ ከም ዘሎ Sisi visit to Abu Dhabi was not a diplomatic visit, not a meeting of pleasantries, nor an attempt to revive a relationship. ናይ ስዑድያ ናይ ግብፂ ናብ ኢማራት ከይድዎ ዝነበረ ምስ መሐመድ ቢን ዛይድ ተራኸቦ ንውሕዳት ሰዓታት ነይሩ እቲ ፕሮቶኮል ዝተራእየ ድማ ከም ሓቢ ናይ ፍቅርን ናይ ሴሌብሬሽንን ናይ ምሕዝነትን ናይ ስትራቴጂን ኣይኮነን ነይሩ ናይ ብሓቂ ተሪ ዝኾነ ክትዕ ዝካየደሉ ዝነበረ እዩ it was a cold political operation ኢልዎ ኣሎ ብርቱዕ ዝኾነ ናይ ፖለቲካዊ ኦፕሬሽን ነይሩ ግብፂ ናታ ቀይ መስመራት ነጊራ ኢማራት ናታ ነጊራ ኣብ ሓደ መዕለቢ ክበፅሑ ይኽእሉ ዶ ክበፅሑ ከም ዝኽእሉን ዘይኩኑን ብሕጂ ክረ ግን ተባቲኾም ከዓ ክንብል ኣይንኽእል ኢና a project that burned and nothing remained of that ash in a moment of a direct confrontation between the logics that do not meet ስለዚ ናይ ክልተ ክራኸቡ ዘይክእሉ ተሓሳስባታት እዩ ዝረአ ዘሎ ሕጂ ናብ ኤርትራ በየምፅዋ ኣለዉ this is very important ብኸመይ ይርእይዎ ኣለዉ እቶም ካልኦት ንኽርዳእና ምንታይ whoever searched for the secret deal around Eritrea and Ethiopia misunderstood the nature of the moment and whoever believes that the billions are still capable of buying Cairo's position I believe that the billions are still capable of buying Cairo's position has not yet understood how state think when national security is at stake. እንታይ ዝብል ዘሎ መጀመርያ ኤርትራን ስዑድያ ኤርትራን ኢትዮጵያን ኣብ ስዑድያ ተፈራሪመን ኣብ 2018 ስለዚ ኣብቲ ስምምዕቲ ንጹር ዝኾነ ኩነታት ነይሩ እዩ ብልፅግና ንጉዳይ ናይ ኤርትራ ተቐቢሉ ወይ they know this already ብልፅግና ኣብይ ኣሕመድ እንታይ ኢሉ ውዑል ኣልጀርስ ከተግብሮ ተቐቢለ ኢሉ ውዑል ኣልጀርስ ተቐቢለ ዝብል ብጉዳይ ናይ ባሕሪ ይዛረብን እዩ እዲሆኒ ጉዳይ ናይ ባሕሪ ኣይምልከቶን እዩ ውዑል ኣልጀርስ ማለት ዶብ ናይ ኤርትራ ካብ ሓንቲ ጫፍ ከባቢኦም ሓጀር ዘሎ ዶብ ናይ ኤርትራ ብምስ ኤርትራን ኢትዮጵያን ሱዳንን ንራኸበሉ ካብታ ኩርናዕትያ ክሳብ ዶብ ናይ ጅቡቲ ዘሎ ንዑ ዝወድአ ጉዳይ እዩ ስለዚ ውዑል ኣልጀርስ ተቐቢለ ኢሉ ወርቂ ዝተሸለመ ብልፅግና እውን ዓቢ ሕጂ ተመሊሱ ብዛዕባ ጉዳይ ናይ ባሕሪ ዲቤት ካልእ ኣይክእልን እዮም ዝብሉ ዘሎ this is a very good one ካልኣይ ንግብፂ ብገንዘብ ክገዝአ ኢሉ ዝሓስብ ዝነበረ ኢማራት ኢሉ ብገንዘብ ንሓደ ሃገር ክትገዝኦ ትኽእል ሃገራዊ ድሕነቱ ክሳብ ዘይተንከፍካ ጥራይ ናሽናል ኢንተረስት ናቱ ናሽናል ሴኪሪቲ ናቱ ኣብ ሓደጋ ክትእቱ ተጀሚርካ ገንዘብ ኣይገድሶን እዮም ሃገራት ብኸመይ እንዳሓስባ ኢሉ ሕጂ ታሕቲ ወሪዱ እንታይ ይብላ ኣሎ the trap that didn't work reports like all ብዙሓት ሪፖርታት ይጠቅስ ኣብዚ አልሞኒተር ስፖክ ኦፍ ብላብላ ይብል ኣሎ an Israeli media
tried to promote exceptional relations, but no one dared to write is the following. Sisi did not go to ስለዚህ ናይ ግብፂ ናይ ገለን ይርሎ ኣነ እንታይ ከረይኩም ደለለኹ ኣብዚያ ታሕቲ እንታይ ብላ ኣሎ መሲልኩም before the visit ቅድሚ visit ምግጣሙ the ground had spoken ኢሉ actual Egyptian military presence in Somalia ስለዚህ ግብፂ ብወቅዒ ወታደራዊ presence ናታ ኣብ ሶማሊያ ከተረጋግጽ ምዃና ዘርኢ ኣርእያ እዚ ከረይኩም እየ ናራና ይኹን ኣናሊሲስ ናቱ ኣብ ባይታ ምስ ዘሎ ነገራት ዝጋጠም ስለ ዝኾነ እዚ እጅቲ ግብፂ ሰራዊታ እዚ እቲ UN ኮይኑ ሰራዊት ናይ ግብፂ ናብ ሶማሊያ ክኸይድ ምዃኑ ፕሬዚደንት ናይ ሶማሊያ ኣብ ግብፂ ኣብ ዝነበረሉ ዝረኣየ እዩ ስለዚ እዚ ሰራዊት ትሪእዎ ዘለኹም ከም ዓቃብ ሰላም ኮይኑ ኣብ ውሽጢ ሶማሊያ ካትዩ ብኻልእ መንገዲ ድማ ባይላተራል ሪሌሽንስ ድማ ናይ ክልቲኦም ርክብ ድማ ካልእ ሰራዊት ናይ ግብፂ ኣብ ሶማሊያ ካትዩ ስለዚ እቲ ገይም ከመይ ኢሉ ንኢትዮጵያ ይዕፀዋ ከም ዘሎን ንኢማራት ድማ ከመይ ኢሉ እቲ ጉዳይ ይዕፀዋ ከም ዘሎን እዮም ዝነግሩ ዘለዉ ሓደ ካልኣይ ናብ ኤርትራ ክዲብ ከሎ እንታይ ይብል መሲልኩም ኣብዚ ምስ ኤርትራ ናብ ኤርትራ ክኾን ከሎ ጆይንት ዲፈንስ ኣግሪመንት ዊዝ ኤርትራ ግብፂ ምስ ኤርትራ ወታደራዊ ክልቲኦም ወታደራዊ ስምምዕ ገይሮም ከም ዘለዉ ይጠቅስ ነዚ ከምፃልኩም ደልየ ነይረ ብዙሓት ኪላታት ብተደጋጋሚ ከም ውዱእ ነገር ገይሮም ዘረብዎ ዘለዎ እዩ ጆይንት ዲፈንስ ኣግሪመንት ዊዝ ኤርትራ ግብፅን ኤርትራን ሓደ ወታደራዊ ስምምዕ ተሰማሚዖም ከም ዘለዉ ናቫል ዲፕሎይመንት ኢን ፖርት ኦፍ ዓሰብ ናይ ሓይሊ ባሕሪ ናይ ግብፂ ናብ ወደብ ዓሰብ ክመፅእ ምዃኑ كأتو مخانيهم زنقول زلو نافال زيجي بوجن إثيوبيا ون جبر ملسناتو كاريكمي كتيلهم تايبلو precise air strikes from ال كبحر بيز الويد دي جالس بال أبوش السودان علاماتنا يدعم سريع جبسي بدرونات جرت حرم كم زلا the New York Times house in Europe and a Saudi statement that named the actor not the crime and the closure of supply routes and the opening of them ስለዚህ ببزح حيلتات እናተወዳደበ ዝኸይድ ዘሎ እዩ ሓንቲ ላቶም ኣብ ዝነጥቢ ተረኺብና ከረየኩም እየ ብዛዕባ ዛና ኤርትራ ብኸመይ ይርእይዎ ኣለዉ ሶም there was this point ናብ ኤርትራ ገጽካ ዝግበር ዘሎ ኣሕካም ፋይንዴትና ኣብ ካልእ ግዜ ከምፃልኩም እየ እንታይ ዝብል ኣርጊመንት ይጥቀም መሲልኩም ናብ ኤርትራ ኢማራት ብኩሉ እቲ ሎጂስቲክስ ላይ እናተዓፅወሉ ይኸይድ ስለ ዘሎ ብሶማልያ ተዓፅይዎ ኣሎ ብየመን እውን ሽግራት ኣጋጢሞ ኣሎ ስለዚ እዛ ናብ ዓሰብ ትብል ዘላ ኢማራት ሓንቲ መተንፈሲ ንኩናት ናይ ሱዳን ከናውሕ እንተኮይነ ዝኾነ ድራማ ገይረ ኩናት ናብ ኤርትራ ገይረ ንዓሰብ ክቆፃፀር ኣለኒ ዝብል ካልኩሌሽን ንብልፅግና ኢሚኖ እሞ እዚ ናይ ሸበድወት ኩናት ነዚ ዕላማ እዚ ዝግበር ዘሎ ምዃኑ እዩ ስለዚ ብዓይኒ ስዑድያውያን ኣብዪ ኣሕመድ ናብ ኤርትራ ገፁ ኩናት ክገብር ዝፍትን ዘሎ ንኻልእ ዕላማ ዘይኮነ ናይ ኤርትራ ሉላው ኣፍ ደገ ባሕሪ ብሓይሊ ጎቢጡ ወሲዱ ንኢማራት ኣረኪቡ ኢማራት ድማ ኣፍ ደገ ሲና ዘላ ንዳዕመ ሰሪዕ ንኽትዕጥቕ ኣፍ ደገ ንኽትረክብ ናይ ሸበድበት ጉዕዞ ትገብር ከም ዘላ እዮም ዝገልፁ ወል መብዛሕቲ ግዜ ንኤርትራ ስለ ዘይፈልጥዋ ብዙሕ ክዛረቡ ይኽእሉ እዮም እቲ ዘረባናቶም ግን ክንሰምዖ ንክእል ኣለና ውፅኢት ናይ ዝኩሉ ንሪኦ ዘለና እቲ ሽርክነት እንታይ ከም ዝመስል ዘሎ ይደረየና ዘሎ ድሙቕ ቀጠልያ ዘለዎን ብብዙሕ መንገዲ ዝረብ ዘሎ እዚ ኣብ ብዙሓት ወላ لكن foreign relations بالحر عبد متأهد أو تيجي وزول حبريتا وانتقونه نوعي زي قلة أتي شركة انتهى كم زمسل بتدقاقامي حدا عينت معلبن رلنا I'm gonna show you there was this أبتي مخفتي أريكم زنبركو foreign relations بحال حدا عبي متأهد دوت أوي تي شركة نتاز زلو أبزين تاريخهم أتي دمو سمياو زلو strong status quo agreement زلو دمو زخون ركب زلو إيرترا جبتي سعودية زين حيال زخون ركب زلون أبتركب التكات وازخلا دما سوماليا تركي الله مالتي تجرايون potentially أبز الله ينسزي كتعتو كم تخل جيرو مالو لتوم كالوت جينا زي تود قداينا توم دما السودان يمن كم دما ليبيا مالتي اتي كالاي جنبار دما إمارات إسرائيل إثيوبيا اتي سومالي لاند زبال زلو سلازي كل زنريو زلنا دارجا بعبيو بعبيتي مسئيتاتنا عالمن بخال انت جبر زلو تشركناتات كمي يخصل كم زلو إتيو أبز حج زلو كناتات نسوت راي كونن نتي قدايتي just to give me a second chart نزي كله أجروج هجي انتهينا نرتنينا تي أبي أحمد أتي وزلو شجر بكل من قدك قلت أصنيه سدم انتهيو مسجور بابت مسكولهم تبعي سلو راي كونن سلازي أبز حجي كناتات كوينو كزارب كله زل العقد أسي زرب بعد ما لاتو تي بأسي نا إمارات نا السعودية فتير وزلو الرسني إمارات كابز كباب نخط وصل لهم زجبر زلو تسقطي بتقوم كفرسنا تقوين تريف زلو
ብልጽግና እዩ ብልጽግና ድማ ብሓይሊ ጥራይ ኮንካ ክትስዕሮ ኣይኮነን እሱ ይብልኒ ክወስኻልኩም ንዓቢ سعودية يكون قال تركي بحيل رأي يكونوا كسعروا بقط أباون كفرار هو يقول يوم عبي سلوا زلوم يوم سعودية عبي سلوا اللوا كابي مرات نرى سلوا يزلوا بسيبكو طبعا يكفي بزو انفستمنتات يزلوا سلازي سعودية سقط قبر تخد تركونا بصغرباك تمتص مخانو مرحنا تركونا بسعودية ناب جبتن ناب إمارات ناب إثيوبيا كخيريز بعزلوا سلازي بسقط كل يلو زخل من قد نتولو سقط قبروا له خفتنيهم እቲ ኢማራት ድማ ንዓቢ ናይ በይና ክገብሮ እንድያ ትደሊ ዘላ ስለዚ ናይ በይና ፈረስ ከም ዝኾነ እንድያ ተኣምን እሳ ናይ በይና ናታ ጥራይ ኮይኑ ዲጠጠው ክብል ወይስ ንኻልኦት ከተሰሚዑ ካብቲ ኩነታት ክእለ ይኽእል ንግዜ ዝግደፍ ጉዳይ ኮይኑ እዚ ሓደ ካብቲ ኣዛረባ ርእሲ ዘሎ እዩ ብሓፈሻ ኣብ ንሪኦሉ ዘለና ኩነታት እዚ ሕጂ ዝረአ ዘሎ ምዕባለታት ንከባቢና መሰረታዊ ለውጥ ክገብረላ ዝኽእል ምዃኑ እዮም ዝነግሩ ዘለዉ ዓብ ለውጥ ኣብ ከባቢና ክመፅእ ከም ዝኽእል ገለገለ ኤርትራውያን ዘውፅዎ ዘለዉ እዚ ኩናት እዚ እንተጀሚሩ ንብልፅግና ከጋጥሞ ዝኽእል ዕጫ ብቐሊሉ ተጨቢጡ ክመውት እዩ ክልል ሶማል ዘሎ ቃልሲ ናይ ኦላ ናይቲ ኦሮሚያ ዘሎ ቃልሲ ናይ ፋኖ ቃልሲ ናይ ትግራይ ቃልሲ ኤርትራ ድማ እንተተወሲኽዎ ኣዲስ ኣበባ ንምእታው ከቢድ ክኸውን ኣይኮነን ስለዚ ብልፅግና ምርጫታቱ ከስተኻኽል ከም ዘለዎን ዘለዎ ዕድላት ፀቢብ ከም ዝኾነ ብብዙሕ መንገዲ ዝዝረብ ዘሎ ብፍላይ ኣብ ናይ ኣምሓራ ክንመፅእ ከለና ለንቀነ ከቢድ ኩናት ኣሎ ጥራይ ዘይኮነ ብዙሕ ነገራት እዩ ዝረአ ዘሎ እቲ ናይ ኣምሓራ ብርግፅ እቲ ፋኖ ብተደጋጋሚ ብዙሕ ወተሃደራት ይማርኽ ከም ዘሎ ዘርኢ ስእልታት ቪድዮታት ብዙሕ ትሪኡ ኣለኹም ኣማራ ፋኖ እንግዲህ ከምዚ ገይሩ ይማርኾም ከም ዘለዎን ከተማታት ይቆፃፀር ከም ዘለዎን ኢና ንርኢ ዘለና ካብኡ ወፃኢ ግን እቲ ህዝቢ ኣምሓራ ዝብሎ ዘሎ ስምዑ Genocide is happening in Ethiopia against ethnic Amharas as we speak. Under Abiy Ahmed's prosperity regime, innocent civilians are being targeted. In just the past week, more than 100 innocent people have been killed, and over 1,000 farmers' homes have been burned to the ground in the Amhara region. Amhara ተወላዱ ናይ ኣምሓራ ዝኾኑ ብፍላይ ከምዚ ናይ ደቂ ኣንስትዮ ብዙሕ ኣብ ኣምሓራ ጀኖሳይድ ይካየድ ከም ዘሎ ብብዙሕ መንገዲ ክገልፁ ኢና ንሰምዕ ዘለና እቲ ኩናት ንኢንተርነት ናይ ኩሉ ነገር ዓፅዩ ከቢድ ኩናት ይካየድ ከም ዘሎ እዩ ዝንገር ኣይ ሃድ ዲስ ሪፖርት ነይራትና ሓንቲ ከም ዝብሎ ዘሎ እቲ ኩናት ከቢድ ከም ዘሎን እቲ ስርዓት ናይ ብልፅግና ድማ ኣብ ኣምሓራ ሰፊሕ ዝኾነ መጥቃዕትን ምንቅስቃሳትን ይገብር ከም ዘሎ ኮሚኒኬሽን ብላክ ኣውት ገይሩ ዝኾነ ቴሌፎን ይኹን ኢንተርነት ብምሉእ ዓፅዩ ሰፊሕ ዝኾነ መጥቃዕቲ ይገብር ከም ዘሎ ፋኖ ድማ ንሱ ኣብ ይቀጣቐጥ ከም ዘሎ እዩ ዝንገር ዘሎ መብዛሕትኡ ግዜ እቲ ፋኖ እዩ ምሩኻትን ካልእን ዘርኢ እቲ ብልፅግና ከቢድ እዩ ተሳዒሩ ስዒሩ ኩሉ ሓደ እዩ ምክንያቱ ስዕረ ኢሉ ክጀሃር ኣይክእልን እዩ ምክንያቱ ውሽጢ ዓዲ ዘሎ ኩናት ከግህድ أنت تسعير ما تسعير له سلازم بقوله موت كوينات ولا إذا كم زيلو نحلو قلو تناي تقرأي كنا خلنا حنت اللابز ريبورت زبلوازلو جوارو نبز حلفة قيسوانيرو እንዲዘጋጁ ትዕዛዝ የተሰጠበት ነው። አንድ የመከላከያ ሰራዊቱ ከፍተኛ ጀነራል የኦሮሚያ ክልል ሚሊሻዎች ለሀገራዊ ጥሪ ሁልጊዜ ዝግጁ እንዲሆኑ ሲሉ አሳስበዋል። የአማራ ክልል በበኩሉ ውጊያው ከፋኖ ጋር ሳይሆን ከሻዕቢያና ወያኔ ሲል ከጠራው ህወሓት ጋር ነው ብለዋል። ማምሻውን ከአማራና ኦሮሚያ ክልል ከም ንሪኦ ዘለና ሰራዊት ናይ ብልፅግና ከምቲ ዓንተቦ ዝረኣና ብብዝሒ ንሰሜን ገፁ ብፍላይ ናብ ትግራይን ናብ ደቡብ ኤርትራን ይፅጋዕ ስለ ዘሎ እቲ ተሪፉ ዘሎ ቦታታት እንታይ ክገብርዎ እዮም ንዝብል ብብዝሒ ብምልሻ ኣብ ኦሮሞ መዓት ምልሻታት ብሕቡ የሰልጥን ከም ዝነበረን ብተብተብ የሰልጥን ከም ዘሎን ነዞም ምልሻታት ገይሩ ድማ ነቲ ሸነ ነቲ ኦላ ማለት እዩ ቡ ጌርና ክምክቶ ኢና ዝዓይነት እዩ ስለዚ መዓት ወታደራት የበገሽ ምልሻታት ገይሩ ነቲ ከጋጥሞ ዝኽእል ናይ ሸነ መጥቃዕትታት ንምክልኻል ብብዝሒ ሰብ የንቀሳቀስ ከም ዘሎ እዩ ዝንገር ዘሎ እቲ ምድብ ሰራዊት ንዝበሎ ግን ንሰሜን ገፁ የንቀሳቀስ ኣሎ ናይ ስዑድያ መራሒ ብዛዕባ ዞባዊ ርግኣትን ሰላምን ምሳይ ተዘራሪቡ ዝብል ኣብ ሶሻል ሚድያ ፖስት ገይሩ ዘንዩ ሰላምን ርግኣትን ማለት ንዓኻ እንታይ ማለት እዩ ካብ ኩናት ናብ ኩናት ምዝላል ድዩ እቲ ሰላምን ርግኣትን ነቲ ፕራይም ሚኒስተር ወላ እንታይ ሰብ ክርዶ ዘይከኣለ ነገር ኣሎ ስለዚ ኢትስ ሪሊ ክሬዚ ኣብዚ ቦታ እዚ ንሪኦ ዘለና ናይ ብሓቂ ብልፅግና ናበይ ገፁ እዩ ዝኸይድ ዘሎ እንታይ እዩ ክኸውን ኔክስት ቶፒክ ናቱ ዊ ዶንት ኖው ብሓፈሻ ግን ኣብይ ኣሕመድ ኣብ ናይ መወዳእታ
መትሓዚ ብዘይብሉ መንገዲ ይንቀሳቀስ ከም ዘሎ ንርኢ ኣለና እዚ ለኪምካ ምጥፋውን ክህልዎ ስለ ዝኽእል ልዑል ጥንቃቐ ዘድልዩ አይ ቲንክ ፕሬዚደንት ኢሳያስ ኣብቲ ሌይተስት ዘረባ ናቱ ነጊርዎ ነይሩ ኣብዚ ጉዳይ እዚ ተለኻኺምካ ምጥፋእ ዝብል መንፈስ እውን ክህሉ ስለ ዝኽእል ጥንቃቐ ክሓትት ዝኽእል ምዃኑ እዮም ዝነግሩ ዘለው ባት ባዕሉ ኣብ ሶሻል ሚድያ ፖስት ገይርዎ ካብ ዘሎ ክርኢ ከለኹ እንታይ ፖስት ገይሩ ለመሲልኩም እቲ ፕራይም ሚኒስተር received his highness Prince Faisal bin Farhan Al Saud ይብል ኣሎ ነዚ አንተ በሪኩም ዝነበርኩ ትሉኽ መጽይዎም ዘሎ ምስ ተራኺቡ ከም ዘሎ where was that thing here ነዚያ ሕጂቲ ቪድዮ ይቀርብናን ነዚ ርክብ እዚ ብዛዕባ እዚ ሚኒስትር ጉዳያት ወፃኢ መጽይዎ ዘሎ ክጠቅስ ከሎ today okay Foreign Minister of Kingdom of Saudi Arabia today for productive discussion on broad range of bilateral and multilateral issues on our talk is focused on strengthening the long-standing ties between our two countries, expanding cooperation across sectors, blah blah, to enhance coordination and regional and global matters of mutual interest. أنا مودة تأكل زي تخالق تركب زرباي. So regional and global matters تغندي أقدر داسيت زرب كت كون كم تخلنا نرزلنا سلزي بحفشة منيسب جاتو تاينا السعودية ني أبي أحمد كانوا جروز الفلوتي أبو داينا السودان يقول أبو داينا ناي إيرترا يقول أتي بقرب زكاة الوز اللوصل زغانو نزي قدايزي سغيلون كريوي كولونيوم شالا مالا كريوي كولونيوم سلزي يا أما وداتها ኤርትራ ዝሓሸ ኩነታት ኣለዋ ጀዋር ክብላ ፀንሐ ዘረባ ሰ ኤርትራ ዝሓሸ ኩነታት ኣለዋ እዚ ኩናት ናብ ኤርትራ ክበሃል ዝኽእል ከም ካልእ ግዜ ይኩነን ከም ካልእ ግዜ ክኾን ከሎ ኤርትራ በይናያ ትዋጋ ነይራ ሓጋዚ ነበራን ሎሚ ግን ናይ ኤርትራ ህላወ ከም ህላወ ናቶምን ናይ ኤርትራ ረብሓ ከም ረብሓ ናቶምን ዝርእይዎ ኣብዛሓት እዮም ኣብዚ እውን ሓንቲ ክሕግዘኒ ዝኽእል አንደርጋቸው ይልዎ ነይሩ ረም አይደለም ይሄኛው መሳሪያ አንስቼ ነው የሚለው ያንን ሉዓላዊ የሆነ አገር በመሳሪያ ጉልበት ወርሬ ወደ ቢጄ እመለሳለሁ ጉሮ ሸባይ ያስባልኩ ነው ይያለ ያለው አሁን ይሄንን ቅድም ያስቀመጥኩት ነገር አለ ይችላል አይችልም ሌላ ጉዳይ ነው ወደ ኋላ መጣበታለሁ እሱ ደግሞ በደንብ መነገር ያለበት ጉዳይ ነው ነገር ግን በዓለም አቀፍ ኮሚኒቲው አኳያ በተባበሩት መንግስታት የአፍሪካ አንድነት ድርጅት የአውሮፓ ዩኒየን ሌሎችም ካሁኑ ማስጠንቀቂያ የአፍሪካ አንድነት ድርጅት ቆን አልገባ ሌሎቹ ካሁኑ በዚህ ጉዳይ ላይ ማሳሰቢያ ሰጥተዋል ያለው ለአሜሪካ አይነት መሳሰሉት አገሮች ማሳሰቢያ ሰጥተዋል ያለው የአውሮፓ ዩኒየን ማሳሰቢያ ሰጥተዋል ያለው ለቻይናም ይሁኑ ለራሺያ በዚህ ጉዳይ ላይ ምን አቋም ሊወስዱ እንደሚችሉ ጠንቋይ መቀለብ የለብም ያለው ኤርትራ ከቻይናና ከራሺያ ጋር ያላት ግንኙነት ከኢትዮጵያ በላይ የጠበቀ ነው በክፉም በሐፈሻ እንታይ ዝብል ዘሎ አቶ አንደርጋቸው ጽጌ ሶሪ ትዘረባ እንታዩ አብይ አሕመድ መብዛሕቲ ግዜ ትዘምጾ ዘሎ ዘረባን አካይዳን ولا ون بدبلوماسي زعوته خمسة يكون يزارب زلوا مريت ببحري كل وقت يبل حرب زي لاند فور بورت يبل على إيرترا يدلين يا زي إيرترا زخون يقول مريت أنا مريت هاللي ويقب مريت زبالة حزب يكون زلوا أنا مريت يكبر كازغل قالوا أجمعنا إثيوبيا كابوش تاوت أجمعتن محضران زبقة سنبر نايت أجاتات أجمع كم زي بالله قبل اليوم ما ني ጉዳይና ንካሉት ሀገራት ነጊርናይና ንስዑዲ ንአሜሪካ ነጊርና ንቻይና ንራሽያ ነጊርናይና ይብሉ ራሽያ ይኹን አሜሪካ ራሽያ ይኹን ቻይና ብፍላይ ምስ ኤርትራ ጽቡቕ ዝምድና እዩ ዘለዎም መርገፅና ኤርትራ ድማ ዘገድሶም እዩ ኤርትራ ጽኑዕ ዝኾነ መርገፅን ትክክለኛ መርገፅን ሒዛ ትኸይድያ ከምዚ ናቱ ንጎሆም ምሸትን ስልብጥብጥ ዝብል ሎሚ ምስቲ ፅባሕ ምስቲ ከምኡ ዓይነት ኣካይዳ ከም ዘይብላ ስለዚ እዚ እውን ንኤርትራ ኣድቫንቴጅ ዝባ እዩ ዝብል ዘሎ ብሓፈሻ ኤርትራ እቲ ዘሎ ኩነታት ንረብሓ ዝያዳ ንክትቅይረሉ ዘሎ ተኽእሎ ትምኒትና ንሱ እንድዩ ኤርትራ ካፒታላይዝ ክገብረላ ኣለዋ እዚ ኩሉ ዘሎ ቻንሳት ናይ ስዑድያ ድዩ ናይ ገለ መለ ዝበሃል ዘሎ ዊ ሃቭ ቱ ሜክ ገለ ንቁጠባና ንኩነታትና ዝሕግዘና ነዚ ሕጂ ተፈጢሩ ዘሎ መድረኽ ተጠቂምና ገለ ነገር ክንገብር ኣለና ዝብል እዩ ካብ ቀፂልና ናብቲ ናይ ትግራይ ንስገር ከይውላዕ ቁልጡፍ ምኽባር ሕገ መንግስቲ ተሃገር ተፀዊዖም ብመሰረት ሕገ መንግስቲ ድማ ላዕለዋን ግዛኣታትን ክልላትን ክኽበር ምዕራብ ትግራይ ናብ ንብሩር ሕገ መንግስታዊ ቅርፂ ክምለስን ብህፁፅ ተግባራዊ ስጉምቲ ክውሰድ እዩ ብወገን ትግራይ ህፁፅ ኣውዒት ቀሪቡ ዘሎ ምላስ ሕገ መንግስታዊ ላዕላውነት ትግራይ መድሕን ጥፍኣትን ኩናትን ኣብ ኢትዮጵያ ከም ዝኾነ እዩ ተገሊፆም ንጥዕናዊ ኩናት ትግራይ ስዒቡ ምዕራብ ትግራይ ኣብ ኢድ ወተሃደራዊ ሓይሊ ምክልኻል ጥራሕ ዘይኮነም ናትና እዩ ንዝብል ስሑት ታሪኻዊ ሞገት ዘቕርቡ ኣኽር
ተወረርትም ሓይልታት ኣምሓራ እውን ብዋናነት ዘለዎ ከም ዝኾነ እዩ ተገሊጹ ዘሎ ሎሚ ኣዲስ ስታንዳርድ ንኣባል ጽላል ሲቪል ማሕበረሰብ ምዕራብ ትግራይ ኣቶ ገብረ ሚካኤል ነጋሽ ተወኪሱ ኣብዞ ቶም ናይ ጌታ ብሓፈሻ ከም ንሪኦ ዘለና ጉዳይ ናይ ትግራይ እውን ከምቲ ናይ ኩነታት ናይ ኣምሓራ ኣብ ብዙሕ ድስቁልቁል ዝበለ ኩነታት ዝኣተወ እዩ እዚኣ ፖስተር እዚኣ ከንቀሳቀስዋ ቀኒዮም እቲ መሬት እንኳን ወደ አማራ ምድር ወልቃይት ጠገዴ ሰቲት ሁመራ ዞን አድረመጥ ከተማ በሰላም መጣችሁ ዝብል እዚ መሬት ይውረር ከም ዘሎ ዶባቲ ህንጻጽ ከም ዘሎ ዝገልጽ ሓበሬታውን ርኢና ነርና እንታይ ዘርእየካ ዝውን እቲ ኩነታት ትውሽጣዊ ዘይምርድዳ ኣብ ኢትዮጵያ ከቢድ ከም ዝኾነን ምናልባት ኣቢ ነቲ ኣብ መንጎ ኣምሓራን ትግራይን ዘሎ ፍሕፋሕታት ተጠቂሙ ናብ ኩናት ከይቅይሮ ብዙሕ ስጋኣት ከም ዘሎ ብዙሓት ብከባቢ ዝግደሱ ነዚ ኩነታት እዚ ብጥንቃቐ ይርይዎ ከም ዘለውን ትግራይ ድማ ብተደጋጋሚ እዚ ንሪኦ ዘለና ኮነ ካልእ እውን ከርእየኩም እየ እዚ ናይ ወታደራዊ ልምምድ ዝካየድ ዘሎ እቲ ኣርሚ 7 ዝበሃል እዩ ከቢድ ዝኾነ حيال زخونه وتدراو لما مدي قبل خمسة لون لان كان إثيوبيا نزل ببزح الشهر بمقبار ندحري السودان وتهدراتنا تقراي تسلطنا الله خوينا نحن هذا ما سلمتها وتهدراتنا دعم سريع زين السلطين يوم زبل زلو تقراي بكينات يكونون زلو ويون كابز سلطينهم كيدهم سبق قتلي خدي اللون ولا حنتي قبري اللون يسلطونهم خمسة لوين نرجع نمبر أبكينات أياتهم سبعجي دعم سريع جن معلتا وسبقت تلالو معلتا وابكينات يتسميد زلو سلازي is a big difference أبز قدايزي سلازي رويترز نزي قدايزي انت خوينو زي رأيو لمتاي تقراي ببزحي سراويتن كوماندوتاتن أبتعلمالو زلا شلال يبلوالو زبل زربا يسمع اللغو جن at the end of the day أتي نايدا مسرع نايدا مسرع نزل حدا غير كاكتريو تخلنا قرون أيكونن ናይ ትግራይ ጉዳይ ግን ስቲል ከቢድ ከም ዝኾነ እዮም ዝነግሩ ዘለው ምክንያቱ ኣብ መንጎ ኣብዚ ስምዕዎም በዓል ስታሊን ክዛረቡ ከለዉ ብፍላይ እቲ ናይ ጌታቸው ረዳ ፀቅዒ ክንደምንታይ ሓደጋ ክፈጥረሎም ከም ዝኽእል እቶም ናይ ጌታቸው ነው ሕዚ ናይ ሓራ መሬት ዶ ገለ ዝበሃል ሓይሊ የለን ናይ ብልፅግና ሓይሊ እዩ ከምቲ ብልፅግና ቅድሚ ሕዚ ንትግራይ ክውረር ተሎ ጥምር ጦር ዶ ስሙር ዶ ጥምር ጦር ይብልዎ ነይሮም ናይ ኤርትራ ናይ ኣምሓራ ሓይሊ ናይ ክልላት ልዩ ሓይሊ ገለታት ብልፅግና ጥምር ጦር ይብሎ ነይሩ ትግራይ ክውረር ተሎ ሕዚ እውን ናይ ጥምር ጦር حدا عميو نعم حرا مليشا بتسلم تزواجا زنبرت ناي نجتاچو نولو تناي سلم تسملاش كوميتي زبحال مليشا تاع مكلاكا ازي تمر طوري زبحال حزبون بعفار زلو تمكلاكا بدحيت ካብ ስልጣን ዘይምብራረይ ብጣዕሚ እዩ ዘጣዓሰኒ ክብል ኣይተ ጌታቸው ረዳ ገሊጹ ፕሬዝዳንት ግዜያዊ ምምሕዳር ትግራይ ኣብ ዝነበረሉ እዋን ሻቡ ነቲ ምክትሉ ዝነበረ ጀነራል ታደሰ ወረደ ካብ ስልጣን ዘይምስጓጉ ሎሚ ኮይኑ ብጣዕሚ ከም ዘጣዓሰ እዩ ኣይተ ጌታቸው ረዳ ገሊጹ ዘሎ ኣብ ምኻድ ቀዳማይ ሚኒስተር ኢትዮጵያ ኣብ ጉዳያት ምብራቅ ኣፍሪካ ዝኾነ ኣይተ ጌታቸው ረዳ ኣብ አዲስ ፎርቹን ዝተባሃለ ጋዜጣ ብጽሓፈኑ ሕዝበለ ጽሑፍ እዩ ከም ዝኽብል ገሊጹ ዘሎ ኣይተ ጌታቸው ረዳ ኣብቲ ትማል ሰንበት ተሓቲሙ ንንባብ ዝበቕዐ ጋዜጣ አዲስ ፎርቹን ዝዘርግሖ ጽሑፉ ንናይ ሎሚ ፕሬዝዳንት ግዜያዊ ምምሕዳር ትግራይ ናይቲ እዋን ምክትሉ ዝነበረ ሌተናል ጀነራል ታደሰ ወረደ ኣትሪሩ ዝኸስስ ኮይኑ ኣብ ልዕሊ እቲ ጀነራል ካብ ዝቐርቡ ክስታት ሓደ ድማ ኣብ መንጎ ግዜያዊ ምምሕዳርን ሕወሓትን ኣፈላላይ እናተፈጠረን ከሎ እቲ ጀነራል ከም ሓላፊ ፀጥታ ናይቲ ክልል መጠን ንሰራዊት ንሕወሓትን ንግዜያዊ ምምሕዳር ትግራይን ኣቀራሪቡ ናይ ምትዕራቕ ግደ ኣብ ክንዲ ምጽዋት ስልታዊ ብዝኾነ ሽርሒ ንሕወሓት ድጋፍ ናይ ምሃብ ኣሉታዊ ግደ ተፃዊቱ ይክብል ከሲሱ ንውዕሊ ሰላም ፕሪቶ ጌታቸው ረዳ ሓደ ካብቶም ብተጋሩ ብዝሰፍሕ መንገዲ ዝኽሰስ ዘሎ ሰብ እዩ እዚ ድማ ካብ ዜሮ ዝተበገሰ ኣይኮነን ብፍላይ ምስ ኤርትራ ብተሓሓዝ ዝያስ ከስምዕዎ ብኣገርና ንውድእ ተቐባልነት ንኽህሉ ወይ ከዓ ናይ ዲፕሎማሲ ደገፍ ንምርካብ እዩ እዚ መልእኽቲ እዚ መሓላሊፉ ዝብል ዝተፈላለዩ ርእቶታት እናተዋሃወቀኒ እሞ እንታይ ተረዲእኻ ሕዚ ኣብዚ ብደንቢ ጌርና ንድሕሪት ምልስ ኢልና ከመይ እናማዕበሉ ከም ዝመፁ ተንሪኦም ዝሕሸ ይመስለኒ ጌታቸው ናይ ቀዳማይ ሚኒስተር ኢትዮጵያ አማኻሪ እውን ጉዳያት ምብራቅ አፍሪካ እዩ እዚ በዋናነት ኣብ ትግራይ ዘሎ ጉዳይ ምስ ኣምሓራ ዘሎ ጉዳይ ኣብ ሱዳን ዘሎ ጉዳይ እንደ ኤርትራ ዘሎ ጉዳይ እዩ ማእኸሉ ምንም ሕቶ የብሉ ሶ ምስ ኣብ አልጀዚራ ዝነበሮ ፃንሒት ብተወሰነ መልክዑ ሓደ ተራእየ ተራኽ ነይሩ ተራኽ ንሱታ እዩ ጆኖሳይድ ተፈፂሙ እዩ ዝብል እዩ ካብኡ ግን ኣብይ ኣሕመድ ጆኖሳይድ ፈፂሙ እዩ ምባል ግን ኣይተደለየን ካብኡ
توم استفتصمو بملؤم مس إيرترا أيوم بإيرترا زولو ملك حيزو شعو استفلا لي حساب منهم نيرنا نورنا حساب تأيو أزيسي ناي تقرأي جونوسايد نحد أكال تراي نمهاب تعلمه أحكونهن حدوش ناي وق ترخ نمفت عريز ما تصزلو زبل نيرو كاو قتلو ጌታቸው ኣብ ዩቲዩብ መቸም ከም ንሪኦ ዘለና እዚ ጉዳይ እዚ ንነዊሕ እዋን ስለተዛረብናሉ ንኩሉ እናስተብሃልካ ምኻድ ማለት እዩ እዚ ሓደ ካብቶም ንትግራይ ንከጥፉ ኢሉ ዓጢቑ ዘሎ ነቲ ከባቢና ድማ ሰላም ዘይኮነ ጥፍኣት ከምፅእ ኢሉ መፅኡ ዘሎ ፖለቲከኛ ምዃኑ ኢና ንርኢ ዘለና ፅባሕ ንጎ ናበይ ገፁ ከም ዘብሉ ሓንቲ ቪድዮ ደንቀነ ንኢትዮጵያውያን ዘይሐጎሰት ቪድዮ ኣብዚያ ስምዕዋ እስኪ ፍርድ ክርክሩ ላይ ገና አምባሳደር የኢትዮጵያ ተከራካሪዎች ከሌላ ወገን ኢቭን ይመጥቶላቸው የነበረው ሌላ አማራጭ ማለትም ህጋዊ አማራጭ ማለት ነው እስከ የአሰብን ባህር ድረስ ሊደርስ የሚችልን የኢትዮጵያ ሊያደርግ የሚችል ህጋዊ አማራጭ መጥቶ በኢትዮጵያ በኩልም ውድቅ የተደረገው የትኛው ነው አሰብን ወደ ኢትዮጵያ የሚያመጣ ህግ በክርክሩ ወቅት የኮሎኒያል ህጎች ናቸው የቅኝ ግዛት ህጎች መጥተው ነው አይደል ለክርክር ብዛዕባ እንታይም ዛረብ ዘሎ ብጉዳይ ናይ ኣብቲ ገባሕርና ኤርትራ ኣብቲ ግዜ ዝርርብ ዝነበረ እዩ ቀረበው እኮ በኮሎኒያል ቢመጡም እንግዲህ ኤርትራ የተፈጠረችው በውጫሌ ስምምነት ነው አይደል ኤርትራ እንደ ሀገር ነው የሚሉኝ ወይስ ሀገር ምን ሆኖ 83 ነው አይደለም የጣሊያን ኮሎኒ ናት ተብሎ ለጣሊያን የተሰጠችበት ኤርትራ በ1889 በፈረንጆች አቆጣጠር 87 ውጫሌ ላይ ነው እዚያ ዘረባ እዚያ መራያ ኡይ ከተብሎም ቀንያ ዘላ ወላ ሓንቲ ጌጋ ዝተጋነነ ነገር ድማ ይብሉ ነታ ታሪክ ከም ዘላ እንታይ ነጊርዎ ሃገራት አፍሪካ ከም ሃገራት ዝቆማሉ በቲ ናይ ኮሎኒያል ሂስትሪ እዩ እዚ ናይ ሎሚ ሞደርን ስቴትስ ናይ አፍሪካ ኬንያ እንደሪልካ ታንዛኒያ እንደሪልካ ኡጋንዳ እንደሪልካ ግብፅ እንደሪልካ መብዛሕትኦም በቲ ኮሎኒያል ባውንደሪስ ዝቆሙ እዮም ኢትዮጵያ ንባዕሉ ተረፍ ናይ ካልኦት ስለ ዝኾነ እዩ ስለዚ ኤርትራ ኣብ 1890 ከም ሃገር ቆይማ በዚ ናይ ኮሎኒያል ሂስትሪ ክንዛረብ ተኮይና ውዕል ናይ ውጫሌ ድማ ቆይሞ ይብሎም ኣሎ ይሄ ወያኔ ገንጣይ አስገንጣይ ወዘተ ወዘተ የሚለው ከሀቅ የራቀ ነው ከታሪክ የራቀ ነው ትክክል አይደለም አጼ ምኒልክ ያንን ለምን ፈቀዱ አሁን አጼ ምኒልክን አልወቅስም መላው ኢትዮጵያ ልትወር አስቦ የነበረ ያንን በማድረግ ተከላክለዋል ወይ የራሱን እንትን ይወሰደው የታሪክ የወቅቱ ታሪክና ሁኔታ ነው የሚወስነው እቲ ሃፀይ ምኒልክ ስለምንታይ ከምዚ ገይሩ ኣነ ንዑ ክኸስስን ክዛረበን ኣይክእልኒ ምክንያቱ እቲ ኩነታት ናቱ ኣብቲ እዋኑ ጥራይካ ክትርድኦ ትኽእል ኣብዚ ሎሚ ኮንካ ዝንትን ክትብል ትኽእል ብሓፈሻ እቲ ኩነታት ግን ንሱ ነታ ኤርትራ ትበሃል ሰዲዱ ነታ ተረፈት ኢትዮጵያ ከጥሕንዲ ሓሲቡ ዝኸውን ኣይደኖ ብሓፈሻ ግን ትግራይ ወያነ ኤርትራ ከም ትግንፀል ገይርዋ ዝበሃል ሓሶት እዩ ፀረ ታሪክ እዩ ጌጋ ታሪክ እዩ ዝብል ዘሎ ኣብዚያ ትኽክል ኣለኻ ጥራይና ንብሎ ዘለናኒ ስዩም መስፍን ማለት እዩ ካብኡ ቀፂልና ናይ ኢትዮጵያ ፎሬን ሚኒስተር ዝነበረ የማነ ገብረ መስቀል ኣብዚ ቀረባ ፖስት ዝገበራ ድማ ንኣቢ ኤግዛክትሊ ኣነ እኳ ከምቲ ኣነ ዝደልያ ዓይነት መጥቃዕቲ እያ እዚኣ ንኣቢ ኩሉ ግዜ ንኤርትራ ብዝበላ ዘይኮነ ናብ ካልኦት ሃገራት ብዝገብሮ እውን ኣትሒዝካ ታርሞ ዘለካ ስለዚ ኣብ 2024 ጥሪ 2024 ምስ ሶማሊላንድ ኤምኦዩ ሓደ ንጹርነቱ ዘይተፈልጠ ውዑል ከም ዝገበረን እሱ ድማ ሉላውነት ናይ ሶማል ዝጥሕስ ከም ዝነበረን ስለዚ ወራሪ ሃገር ምን ምዃኑ ንክትፈልጡ ማለት እዩ ብኸመይ መንገዲ ናይ ሓደ ሉላዊት ሃገር ኣካል ምስ ውዑል ናይ ኣብቲ ገባሕሪ ከም ዝተፈራረመ ድሕሪኡ audition statement in the House of up to NATO Parliament Malatu days ago, arguing that Ethiopia can indeed invade and annex sovereign coastal territories of its neighbors in the Red Sea. بعدما يدما أبزنايا كم إسرائيل نقولن هايتس national security ناتا إذا تزلا إثيوبيا دما national security أقام سلزلا وأنا كالوت هجرات أفضل جب حركة ورر كم تخل سلزي تقولن هايتس توريرو تحت تتحزي لذي وريرو نكحز أبنتنا يقولن هايتس إسرائيل كم ستكمن
ናይ ወራር ሕልሞም ዘለዎ ቃልዮም ኣለው ሕጂ ድማ ሮይተርስ ድማ ኣብ ሱዳን ንዳዕ መሰሪዕ ንመሰልጠኒ ማእከል ናይ ዳዕ መሰሪዕ ብምዕራብ ናይ ኢትዮጵያ ኣፍቂዱ ከም ዘሎ እዚ ድማ ብናይ ዩኤኢ ፋንድ ከም ዝኾነ ነጊሮም ኣለው ስለዚ እዚ ፖተምኪን ፓርቲ ዝበሃል ዘሎ ነቲ ዞባና ንዕግርግርን ፀገምን ንምፍጣር ቁፅሪ ሓደ ተሰላፊ ከም ዝኾነን ቀንዲ ዕላማን ተልእኾናቱ ድማ ንዑ ንምብልሻው ምዃኑ ኦፍ ጉድ ናይብርነት ተቐንዲ ናይ ሕብረት ኣፍሪካ ቦታ ምዃኑ ሕብረት ኣፍሪካ ንሰላምን ርጋትን ዝያዳ ክደፍእ ዝግቦ ትካል ኣብ ቦቱ ሰፊሩ ነዚ ተንኮል ጥራይ ዝገብር ዘሎ ብምባል ሕፍዝ ዝበለት መጥቃዕቲ ሂቦም ኣሎ ማለት እዩ ዝኾነ እዚ እውን ፅቡቕ መልሲ እዩ ኣብዚ እዋን እዚ ኤርትራ ከይሰልቸዋ ላዕልን ታሕትን እናበለት ክትምልሰሉ ዘለዋ ኮይኑ ይስማዓኒ ምክንያቱ ስቕታ ንዓና ዘርብሕ ነገር ኮይኑ ስለዘይስማዓኒ ዘሎ ኣብዚ እዋን እዚ ዋላ ሓቅነት ይሃልወና ወላ ገለ ብተደጋጋሚ ከምዚ ጌርካ ምምላስ ፅቡቕ ነገር ኮይኑ ረኺበዮ ካብ ሓሊፍና እዚኣ በዚያ ጌርና እንተወዳእና እውን ፅቡቕ እዩ ሓሶት ሒዙ ክመፅእ ስኽፍ ዝብሎ ከም ደይኮነኸ ትፈልጡ ዶ መቕናይ ድማ ሓደ ዝገርም ነገር ክነግረኩም እዚ ሓሳብ ምዃኑ ንኣብይ ዝንገሮ ዘሎ ጠቕላላ ከም ዘይገርሞ ክትፈልጡ ዶ ነቶም መፃወቲ ዝኾኑ ፓርላማ ኣኪቡ ቅኒ ኢሉ ካልእ ሓሶት ሒዙ ክመፅእ ስኽፍ ዝብሎ ከም ደይኮነኸ ትፈልጡ ዶ መቕናይ ጥራይ መቕናይ ገና ክትርእይዎ ኢኹም እዚኣ ዘረባ ትኽክል እያ ናይ ብሓቂ ኣብዪ ኣሕመድ ክሳብ ሕጂ ብዝረኣናዮ ሓሶት ናቱ ሊስታ ዓብ መፅሓፍ ፅሒፎም ዘሎ ሊስታ ናይ ሓሶቱ ግን ምሕሳውን ምሕሳብ ከም ፖሊሲ ዝሓዘ እዩ መንግስቲ ናቱ ንምሕሳብ ከም ፖሊስን ከም ስትራቴጂን ሰብ ዝሓዘ እዩ ስለዚ ከም ተራ ሰብ ጌርካ ክትዛረበሉ እውን ክብድ ዝበለ መራሒ ኢና ንርኢ ዘለና ናይ መወዳእታ ለንቀነ ዝወፀት ሓንቲ ፖስተር እየ እዚ ትሪእዎ ዘለዎም ፕሬዚደንት ናይ ሩዋንዳ ፖል ከጋሜ እንታይ ገይሩ ይበሃል ኣሎ The strongest weapon of imperialism is religion. እቲ ዝበርትዐ ኣፅዋር ናይ መግዛእቲ ሃይማኖት እዩ ይብል ኣሎ ፖል ከጋሜ has launched a sweeping crackdown on unregistered churches ንዘይተመዝገቡ ቤተክርስትያናት ወይ እውን ዝኾነ ቤተ ሃይማኖታት ዘይተመዝገበ ክዓፁ ከም ዝጀመረ ንኣብነት እንታይ ይብል ኣሎ I have closed over 6,000 churches and mosques in my country and I am now demanding a theology degree for every religious leader ነዚኣ ብኸመይ ትርእይዋ እንታይ ምበልኩም ማስኻትኩም stop playing with people's faith and making it a business ሃይማኖት ክቡር ነገር እዩ ንኣብነት ሼኽ ንኽትከውን ዘድሊ ትምህርቲ ኢኻ ትወስድ ቀሺ ንኽትከውን ዘድሊ ትምህርቲ ኢኻ ትወስድ ካህን ክትከውን ነዊሕ ትምህርቲ ኢኻ ቴዎሎጂ እውን ትመሃር ኢኻ ኣብ ናይ ካቶሊክ ተኮይኑ ፊሎዞፊ ቴዎሎጂ ትመሃር ኢኻ ሓደ 5-6 ዓመት ተማሂርካ ድሕሪኡ ኢኻ ካህን ትኸውን ድሕሪኡ ኢኻ ድማ ቤተ ኣምላኽ ቤተክርስትያን ወይ መስጊድ ትመርሕ ኣብዚ ሕጂ ንሪኦ ዘለና ግን ሓደ ሰብ 2 ወርሒ መፅሓፍ ቅዱስ መፅሓፍ ኣንቢበ ኢሉ ቤተክርስትያን ገይረ ቸርች ተባሂሉ ከም ሓደ ትካል ኦፕሬት ዝገብር ንርኢ ኣለና ፅቡቕ ዲ ሕማቕ ሰብንናቱ ውሳነ ኣለዎ ከም ሃገር ደረጃ ግን ከመይ ክትሪኦ ትኽእል ምክንያቱ ኣብ ገለገለ ሃገራት ኣፍሪካ ንሪኦ ዘለና ኣካይዳ እቲ ሃይማኖታት ናበይ ገፁ እዩ ዝኸይድ ዘሎ ኢልካ ነቲ ህዝቢ መመሊሱ ዘደንቆሮ ዘሎ ኮይኑ ዝስማዓካ ብዝኾነ እዛ ናይ ፖል ከጋሜ ውሳነ ሓደ ካህን ወይ እውን ሓደ መራሒ ሃይማኖት ቤተክርስትያን ክመርሕ ተኮይኑ ናይ ቴዎሎጂ ዲግሪ ክህልዎ ኣለዎ ምሁር ናይ ሃይማኖት ክኸውን ክኽእል ኣለዎ ሓላፍነት ድማ ክወስድ ኣለዎ ትብል ርእቶሲ ከመይ ትረኽዋ ኣነ ብናተይ መረዳእታ ኣብቲ ናይ ቀደም ሃይማኖታት ዘሎ ኮይኑ ይስማዓኒ ኣብዚ ናይ ሕጂ ድማ ከምኡ ክቕፅል እንተዝኽእል እቲ ሃይማኖታት ቁሩብ ገደብ መሃለዎ ባህላየ ናይ ሎማ ርሳብ ዝጉዳየ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ገደፍ እናበልኩ ምዝያ ክገድፈኩም حرمتي وانا نبر عالفو يشاركتي محضر تحايركم جابت قلبتنا ويتليكو حرمتي حنا نبر عنا يشاركتي محضر تحايرنا محجابت قلبتنا ويعملنا عبادو قلتك البالي حكم جبار قلبيني شغب مثل اسباد وعستر نفعتنا شعار هدود بتحب سلام